መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልትና? ስርዓት ህግደፍ ብወገን ዓዲ ዃላ ራማ ሓደ ሃንደበታዊ ኣገራሚ በይናዊ ስጉምቲ ወሲዱ ኣሎ። ንሱ ኸኣ ን78 ዳርጋ ኩሎም ኣብ ኤርትራ ተወሊዶም ዝዓበዩ እሞ ኣብ ማእሰርቲ ኣእትይዎም ዝጸንሐ ተጋሩ ናብ ዓዶም ኣፋኒዎም ኣሎ። እቶም ኣብ ማእሰርቲ ዝጸንሑ ተጋሩ ገሊኦም ምስ ኤርትራውያን ተዋሲቦም ዝተዛመዱ ኮይኖም፣ ቅድሚ ምእሳሮም ኣብ ኤርትራ ንብረትን ጥሪትን ኣፍርዮም ይነብሩ ከም ዝነበሩ ፖሊስ ዞባ ማእከል ትግራይ ይሕብር። ስርዓት ህግደፍ ኣብዚ እዋን እዚ ስለምንታይ ነዚ ተግባር ክፍጽሞ ክኢሉ ዝሃቦ ዝርዝር ሓበሬታ እኳ እንተዘየለ፣ ነዚ ውሳነ ግን ምስ ክልላዊ መንግስቲ ትግራይ ከይተላዘበ ዝወሰኖ በይናዊ ውሳነ ምዃኑ ብወገን ትግራይ ይሕበር። ገለ ተዓዘብቲ ስርዓት ህግደፍ ነዚ ዝፈጸመሉ ቀንዲ ምኽንያት ክሰርሖ ንዝህቅን ዘሎ ፖለቲካ ጽምዶ ባይታ ንምጥጣሕ እዩ ዝኸውን ኢሎም ይግምቱ። እቶም ተፈቲሖም ዘለዉ እሱራት ኩሎም መንእሰያት ኣብ ክሊ ትሕቲ 45 ዓመት ዝርከቡ ኮይኖም፣ ብዘይካ ሽዱሽተ ካልኦት ኩሎም ደቂ ተባዕትዮ እዮም። ገለ ካብዞም እሱራት ኣብ ኤርትራ ኣብቶም ኣዝዮም ውሩያትን ከበድቲ ምግሃስ ሰብኣዊ መሰላት ዝፍጸመሎም ቤት ማእሰርትታት ማይ ስርዋን ዓዲ ኣበይቶን ከይተረፈ ተኣሲሮም ዝነበሩ ኮይኖም፣ ምኽንያት መእሰሪኦም ብልክዕ ኣይተነግሮምን። እቶም ኣብ ኤርትራ ኣብ ትሕቲ ቀይዲ ዝጸንሑ ተጋሩ፣ ገሊኦም ናብ ምምሕዳራት ብስልኪ ተጸዊዖም፣ ገለ ኸኣ "ንደልየኩም ኣለና፣ ንውሕስነትኩም ኣብዚ ክትጸንሑ ኢኹም" ተባሂሎም እዮም ተኣሲሮም። እቶም እሱራት ምስ ተኣስሩ ዝሓተሎምን ዝሓትዎ ኣካልን ከም ዘይነበረ ገሊጾም። ኣብ ኤርትራ ተኣሲሮም ዝነበሩ ወይ ዘለዉ ተጋሩ ግን ቁጽሮም 78 ጥራሕ ኣይኮነን። ኣዛዚ ፖሊስ ዞባ ማእከል ትግራይ ኮማንደር ጸጋይ ኣስፍሃ ከም ዝበሎ፣ እቶም እሱራት ብሓፈሻ ከባቢ 272 እዮም ነይሮም። ስለዚ ገና ኣብ ኤርትራ ዝተረፉ ኣለዉ። ካብ ኤርትራ ነጻ ተባሂሎም ናብ ትግራይ ዝኣተዉ ተጋሩ ኣብዚ እዋን ኣብ ከተማ ራማ ከም ዝርከቡን ኣብ ቀጻሊ ነናብ ስድራ ቤቶም ክለኣኹ ከም ዝግበር ዝተሓበረ ኮይኑ፣ ካብኣቶም ገለ ሰለስተ ዝኾኑ ግን ዝገደፍናዮ ንብረት ስለ ዘሎ ናብ ኤርትራ ክንምለስ ይፈቐደልና ኢሎም ሕቶ ዘቕረቡ ኣለዉ። ክልላዊ መንግስቲ ትግራይ ኣቐድም ኣቢሉ ስርዓት ህግደፍ ካብ ውሽጢ ትግራይ ተጋሩ ጨውዩ ናብ ኤርትራ ይወስድ ኣሎ ክብሉ ክስታት የቕርቡ ነይሮም እዮም። እዞም ሕጂ ነጻ ዝተባህሉ ግን ኣብ ኤርትራ ክነብሩ ዝጸንሑ ተጋሩ ምዃኖም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ሓያሎ ኤርትራውያን እውን ኣብ ትግራይ ኣብ መዓስከራትን ካብ መዓስከራት ስደተኛታት ወጻእን ክነብሩ ድሕሪ ምጽናሕ ሃለዋቶም ዘጥፍኡ ኣለዉ። እዚ ህግደፍ ሎሚ ንተጋሩ ብምፍትሑ ከም ኣውንታዊ ንሰላም ዘለዎ ድሌት ዘንጸባርቕ ኮይኑ፣ ሕብሩ ንምቕያር ዝጥቀመሉ ዘሎ ንህዝብን መንግስትን ትግራይ ኣብ ናይ ጽምዶ መጻወድያ ንምእታው ዝወሰዶ ስጉምቲ ምዃኑ መቸም ርዱእ እዩ። ጽምዶ ምስ ኣብይ ኣሕመድ ወይ በቲ ወግዓዊ ስሙ ምድማር ምስ መጸ፣ ብዙሓት የዋሃት ኤርትራውያን ህግደፍ እሱራት ፈቲሑ፣ ሰራዊት ኣፋንዩ፣ ቅዋም ተኺሉ፣ ምስ ኢትዮጵያ ልምዓታዊ ጽምዶ ፈጢሩ ሓድሽ ለውጢ ዘተኣታቱ መሲልዎም ነይሩ። ብሓቂ እውን ህዝብን ሰራዊትን ኤርትራ ከምኡ ዓይነት ሕልምታት ነይርዎም። ንተግባራት ኢሳያስ ከይተጸባጸቡ ጥራሕ ሕጂ ይወድኣልና ኢሎም ቀንፈዘው ዝበሉ ብርክት ዝበሉ ነይሮም። ከምቲ ኣብይ ኣሕመድ እውን ናይ ፖለቲካን ናይ ሕልናን እሱራት ፈቲሑ ንዓለም ተስፋ ከም ዘለዎ ዘርኣየ፣ ናይ ኤርትራ እውን ከምኡ ክኸውን ድሌት ህዝቢ ኤርትራ እዩ ነይሩ። ኮይኑ ግን ኣብ ኤርትራ ምስ ምድማር ዝተቐየረ ነገር ኣይነበረን። ንኣዝዩ ውሑድ እዋናት ዶባት ተኸፊቶም ነይሮም። ህዝቢ እውን ካብን ናብን ክመላለስ በቒዑ ነይሩ። ህዝቢ ኤርትራ ካብ ናይ ህግደፍ ፖለቲካ ተስፋ ስለ ዝቖረጸ ግን ንስደቱ እኳ ምስ ናይ ሰላም እየ ተሰዲደ ኢሉ የዋግዓሉ ኣሎ። ድሕሪ 2018 ምምስራት ፍቕሪ ኢሳያስን ኣብይን ናብ ኢትዮጵያ ዝተሰደደ ኤርትራዊ ብዝኾነ ኣጋጣሚ ከዕልል እንከሎ እንተሰሚዕናዮ፣ "መዓስ ኢኻ ናብ ኢትዮጵያ ሰጊርካ?" ተባሂሉ ክሕተት እንከሎ፣ "ምስ ናይ ሰላም" ዝብል መልሲ ይህበካ። ሰላም ኮይኑ ካልእ ትሓስብ እምበር፣ ሰላም ኮይኑ ዶ ንስደት ኣእጋርካ ተልዕል ኢኻ? ህዝብና ግን እቲ ሰላም ነባሪ ከም ዘይከውን ስለ ዝገመተ፣ ንዝተረኽበ ወርቃዊ ዕድል ምጥቃም ይሓይሽ ኢሉ፣ ዶባት ምስ ተኸፍተ ፍስስ ኢሉ ኢትዮጵያ ተራእዩ። ሎሚ ኸኣ ኢሳያስ ጽምዶ ምስ ትግራይ ምስ ሓሰበ፣ ነቶም ንኣስታት ርብዒ ዘመንን ልዕሊኡን ኣሲርዎም ዘሎ ኤርትራውያን ኣቐሚጡ፣ ተጋሩ ፈቲሐ ኢሉ ሓድሽ ፖለቲካ ይሰርሕ ኣሎ። ኢሳያስ ኩሉ ክኸውን ዘይጽግሞ ሰብ እዩ። ቅድሚ ሕጂ ኦሮሞ ክኸውን ፈቲኑ፣ ናብ ጎንደር ዓዲ ኣምሓራ ምስ ከደ እውን እንታይ ኢሉ ከም ዝመደረ ንዝክሮ ኢና። ሎሚ እውን ትግራይ ይብል ኣሎ። ብዘይ ሕፍረት ጭርሖ ትግራይ ትዕወት መንጢሉ፣ ኣዒንቱ ብጨው ሓጺቡ እውን ፈታዊ ትግራይን ተጋሩን ከም ዝኾነ ምሲሉ ኣብ ቅድሜና ደው ኢሉ ኣሎ። እዚ ሕጂ ተጋሩ ፈቲሑ ኣብ ልዕሊ ትግራይ ዝገበሮ ተግባር ብኣፍልጦ ማእከላይ መንግስቲ ኢትዮጵያ ዝተገብረ ከም ዘይኮነ ርጡብ እዩ። ነቶም ኣብ ማእሰርቲ ዝጸንሑ ተጋሩ ብዝተፈጥረ ኣጋጣሚ ነጻ ወጺኦም መሬት ዓዶም ክረግጹ ብምብቅዖም እንቋዕ ሓጎሰኩም ንብሎም። ነቶም ኣብ ኤርትራ ተኣሲሮም ዘለዉ ብዝኾነ ኣጋጣሚ ናይ ምፍታሕ ዕድል ዘይረኸቡ ከኣ ምስ ውድቀት ህግደፍ ኣብ ቀረባ እቶም ብህይወቶም ተሪፎም ዘለዉን ኣእምሮኦም ኣብ ደሓን ዘሎን ነጻ ክወጹ ንምነየሎም። ኣብ ኢትዮጵያ ቅድሚ ሕጂ ብስርዓት ኢህወደግ ተኣሲሮም ዝነበሩ ናይ ፖለቲካ እሱራት፣ ወላ እውን ኣዝዮም ዓበይቲ መራሕቲ ብረት ዝዓጠቑ ጉጅለታት ከይተላሕጸጹ ምሕረት ተገይሩሎም ካብ ማእሰርቲ ክፍትሑ ርኢና ኢና። ወረ ኣብ ቤት ማእሰርቲ ንዝረኸብዎ ግዜ መጽሓፍ ጽሒፎም ዝወጹ እሱራት ነይሮም። ኣብ ኤርትራ ግን ኣይኮነን ብረት ዓጢቖም ንህግደፍ ንኽቃለሱ መራሕቲ ዝነበሩስ፣ እቶም ናቱ ናይ ባዕሉ ሚኒስተራቱ ዝነበሩ እኳ ደሃይ ካብ ዘጥፍኡ ርብዒ ዘመን ኮይኑ። ስለዚ ልቢ ህግደፍ ኣዝዩ ተሪር እዩ። ኣመና ጨካን ስለ ዝኾነ ኸኣ ሰብኣውነት ኣይስምዖን እዩ። ህግደፍ ንሰላም ከም መዳለዊ ኲናትን መፍሓሲ ተንኮልን እዩ ዝጥቀመሉ። ኣብ ሰላም ክነብር ዘይደሊ ስርዓት ስለ ዝኾነ ሰላም ንምፍጣር ኣይንቀሳቐስን እዩ። እቲ ዓቢ ጸገም ገለ ክፋል ህዝብና ይኹን ጎረባብትና ኣብ ልዕሊ ህግደፍ ምሉእ ብምሉእ ተስፋ ክቖርጹ ዘይምኽኣሎም እዩ። ስለዚ ምድማርን ጽምዶን ኲናት እምበር ሰላም ኣየምጹን እዮም። ኣይኮነን ጽምዶስ እቲ ኣብ ዓለምና ዝኸበረ ስም ዘለዎ ናይ ኖቤል ሽልማት ዘምጸ ፖለቲካ ምድማር እኳ ሰላም ከምጽእ ኣይከኣለን። እሞ ኸ ደኣ እንታይ እዩ ዝግበሮ? ዝግበር ኣብ ህግደፍ ዘለካ ተስፋ ጠቕሊልካ ጉሒፍካ ኣብ ኤርትራ መሰረታዊ ለውጢ ንምምጻእ ምቅላስ እዩ። 34 ዓመታት ቀሊል ግዜ ኣይኮነን። ኦሮማይ፣ ኤርትራ ድሕሪ ደጊም ሓዳስ ሃገር ኣይኮነትን። ኣብ 34 ዓመታት ብሰንኪ ህግደፍ ከቢድ ውድቀት ወዲቓ እያ። ሎሚ ግን ርእሳ ከተቕንዕ ኣለዋ። ሃገረ ሓዋላ ምባል ይኣኽላ። ኲናት ዘይበትከላ ሃገር ተባሂላ መመሰሊ ክትከውን ስቕ ኢልና ክንሪኣ ኣየርብሓናን እዩ። ምስሉይነት ደው ይበል። ብህግደፍ ተደዊኑ ዘሎ ሓቀኛ ምስሊ ኤርትራ ኣብ ቃልዕ ይውጻእ። ንነብስና ኣይነታልላ። ወለዶታት ምስ ተቖጽሩ ኣብ ዓለም ፋሕ ኢሎም ዝነብሩ ቋንቋ ዓዶም ዘጥፍኡ ተባሂልና ከይንጽዋዕ ንጠንቀቕ። ምኽንያቱ እቲ ከምኡ ንምዃን ዘኽእል መገዲ ክንከዶ ጀሚርና ስለ ዘለና። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና መሰለይ ፍትሒ።